እዚ ሰዶ ኢንተርቴይንመንት እዩ። ኣብ ዝሓለፈ መበል ሻዱሻይ ክፋል ዛንታ ሃይስኩል ተኸታቲልና ምንባርና ዝዝከር ኮይኑ፣ ሎሚ ድማ ሻውዓይ ክፋል ሒዘልኩም ተመሊሰ ኣለኹ። ክቡራት ሰማዕቲ፣ ንምሉእ ምክትታል ናብ ሻውዓይ ክፋል ከሕልፈኩም እየ። ኣብ ገዛ እንዳ ቢቢ መግቢ ብግቡእ ተዳልዩ ነይሩ። ቢቢ ዝበዝሐ መግቢ ባዕሉ እዩ ኣዳልይዎ። ብደገ ዝእዘዝ ድማ ኩሉ ፍናን እዩ ክለኣኣኽን ከሳልጥን ኣርፊዱ። ኣብ ሳሎን ኣድሓኖም ዝመርሖ ዕሙር ዕላል ድማ ነበረ። ጎረባብቲ ቢቢ ሓዊስካ ኣርባዕተ ወዳት ኣዕሩኽቶም ወሲኽካ ሸሞንተ ሰባት እዮም ኣብቲ ገዛ ነይሮም። ማዕርግ ኣንሶላ ተኸዲኑ ኣብታ ዝዓበየት ሳሎን እግሩ ሰቒሉ ኮፍ ኢሉ ኣሎ። ድሕሪ እቲ ዕዉት መጥባሕቲ ገይሩ ካብ ሕክምና ምውጽኡ ዝኾነ ቃል ኣየምሎቐን። ዝን ይብል። ጸጸኒሑ ኡፍ ዝብል ድምጺ ድማ ይደጋግም። ቀባሕባሕ የብዝሕ። ኣትኪሉ ኣብ ሓደ ነገር ምጥማት የለን። ገጽ ዝኾነ ሰብ ደፊሩ ምጥማት ኣይከኣለን። ኩሎም ድማ ንዕኡ ከዘናግዑ ዝተፈላለየ ዕላላት የምጽኡ። ቢቢ ግሪምባለ ገይሩ ዘዳለዎ መግቢ ቀራረበ። ኩሎም ድማ ክበልዑ ከበቡ። ንማዕርግ ኣብ ዘለዎ መግቢ ተቐረበሉ። ቀስ ኢሉ ድማ መግቢ ክበልዕ ጀመረ። ተላኢኹ ንደገ ወጺኡ ዝነበረ ፍናን ኣብ ሳንጣ ዝተፈላለየ ትሕዝቶ ሒዙ ንውሽጢ ገዛ ኣተወ። ማዕርግ በይኑ ኮፍ ኢሉ ምስ ረኣዮ፣ ናብ ጥቓ ማዕርግ ከይዱ ኣብ ጎኑ ኮፍ በለ። ኣብ መንጎ ፍናንን ማዕርግን ከቢድ ጸቕጢ ነይሩ። ጸጸኒሑ ሓንቲ ቃል ጥራይ ዘውጽእ። ውሑድ ቃላት እንተዘይኮይኑ ብወገን ማዕርግ ክፉት ልዝብ ኣይነበረን። ማዕርግ፣ እንታይ ኣይትበልዕን ዲኻ? ኩሉስ ኩሉስ እባ ብሎ። ብሓይሊ ንገጹ ፍሽኽታ ክመልእ እንዳተቓለሰ ፍናን እዩ ክኾልሶ ፈቲኑ። ማዕርግ ግን ጽውግ ኢሉ ደሓን ባዕለይ ክበልዕ በሎ። ብኸምዚ ጠባይ መዓልታት ደጋጊሙ ነይሩ እዩ። ንሱ ክኸቶ ክፍትን ከሎ ግን ፍናን ከቀባጥር ይገፊእዎ። ናብ ኤርትራ እንዴዳ ደዊለ ጸኒሐ። ቀስ ኢሉ ሕሹኽ በለ ፍናን። ኣብ ጎኒ ማዕርግ ኣዝዩ ቀሪቡ ብትሑት ልሳን እውን ስለ ዝተዛረበ ዝሰምዖ ሰብ ኣይነበረን። ማዕርግ በታ ጉዳይ ከም ዝተገደሰ ከምስል ከይጠመተ፣ ናብ መን ደኣ ደዊልካ? ናብ ኮኾብ ደዊለ ነይረ። ጽቡቕ ጌርካ ክትሓዊ ስለ ዝደለና እምበር፣ ሓደጋ ኣጋጢምዋ ነይሩ። ኣብ ልክዕ ግዜ ድዩ ዝዛረብ ነይሩ ዋላ ተሃዊኹ እዩ ሕውስውስ ዝበሎ ፍናን፣ ንጹር ዘይኮነ ዘረባ ነቲ ኩላቶም ዝተሰማምዕሉ ጸኒሕና ኢና ክንነግሮ ዝብል ስምምዕ ኣፍሪሱ ተዛረበ። ናብ ኮኾብ ደዊልካ? ኮኾብ ደኣ እንታይ ኮይና ድያ? ከይጠመቶን ከይተገደሰን ክዛረብ ዝጸንሐ ማዕርግ ልቡ ምሉቕ ከም ዝበለ ክሳዱ ብሓይሊ ናብ ፍናን ክጠዊ ተቓሊሱ። ኣይሓወየን ስለ ዝነበረ ግን ብቐሊሉ ዝዕጸፍ ክሳድ እውን ኣይነበሮን። ነብሱ ናብ ፍናን ጠውዩ፣ ሓደጋ ኣጋጢምዋ ቀንዩ። ሕጂ ግን ንሳ እውን ከማኻ ካብ ሕክምና ወጺኣ። ኣይትሻቐል፣ ዋላ ሓንቲ ኣይኮነትን። ብዙሕ ዓይነት ስምዒት ክረኣዮ ዝኽእል ዝነበረ ማዕርግ ዋላ ሓንቲ ስምዒት ኣይነበሮን። በቃ ሰሚዕዎ ነብሱ ናብ ዝነበሮ ምልስ ኣቢሉ ምብላዕ ክቕጽል ፈተነ። ነንእሽተይ እንጀራ ጠቕሊሉ ክበልዕ ጸኒሑ፣ ሕጂ ግን ኣፍርይ ኣቢሉ ሓዘ። ጠቕሊሉ ወዲኡ ነታ ኩላሶ ሓፍ ኣቢልዋ። ሽውሃቱ ጠሊምዎ። ክኹልሶ ዝሓሰበ መግቢ ናብ ቢያቲ መሊሱ የእዳዉ ብሶፍት ደረዘ። ኣእጋሩ ናብ ሳሎን ሰቒሉ ድማ ኣንሶላ ገይሩ ንእግሩ ሸፈነ። ጽግዕ ኢሉ ብኢዱ ኣብ ሳሎን ተደጊፉ ኮፍ በለ። እንታይ ከ ክብል እሞ ኣለኒ? ሕቶ ዝቕጽል ነይርዎ። ምቕጻል ግን ምርጭኡ ኣይነበረን ፍናን። ስቕታ ከም ማዕርግ ኣብታ ግዜ ኣድላይት ከም ዝኾነ ተሰቆሮ። ኣብ ሽንቲ ቤት ሽንቲ ፈቲኑ ሽንቲ ስለ ዘይነበሮ ግን ሻርኔሉ ዓጽዩ ናብ መስትያት ጠመተ። ንገጹ ደጋጊሙ ረኣዮ። ፍናን ነብሱ ጽምእ ዝበለ ይኹን እምበር ምዕጉርቱ ሓንቲ መዓልቲ እውን ጎዲላ ኣይትፈልጥን። ኣብዚ ቅንያት እዚ ግን በቲ ዝነበሮ ከበድቲ ጸገማት ድሮ ምዕጉርቱ እውን ጠሊምዎ እዩ። እንታይ ግበር እዩ ዝብለኒ ዘሎ እዚ ሰብ እዚ? ጉድ ዶ ረኺበ? ብውሽጡ ንማዕርግ ከሰሰ። ድሕሪ ማዕርግ ካብ ሕክምና ሓውዩ ምውጽኡ ይቕሬታ ሓቲቱ ብህይወት ክሳብ ዘሎ ኣብ ጎኑ ክኸውን ወሲኑ እዩ ፍናን። ስለ ዝኾነ እዩ ድማ ድሌታት ማዕርግ ብግቡእ ፈሊጡ ክሕግዞን ከሐጉሶን ኩሉ ቃልሱ ናብኡ ጥራይ ዘበለ። ኮኾብ ደዊለላ ነይረ መበሊኡ ድማ ምናልባት ከምኡ ዘድልዮ እንተ ደኣ ኮይኑስ በቲ ኣጋጣሚ ክሕጎሰሉ ስለ ዝደለየ እዩ። ብዛዕባ ኮኾብ ከምዚ ኮይና ኢልዎ ከብቅዕ ግን ኣብ ማዕርግ ዝኾነ ይኹን ስንባደ ኣይተራእየን። እዚ ድማ በቲ ዘለዎ ኩነታት ክሓስብ ኣገደዶ። ማዕርግ ድማ ኣብታ ዝነበራ ሳሎን ኮይኑ ብሓሳቡ ናብ ኣስመራ ገሸ። ምስ ኮኾብ ኮፍ ኢሉ ብመንፈስ ኣዕለለ። ምስሊ ኮኾብ ምስቲ ዝተጠቕለለቶ ባንዴጅ ሕክምና፣ ኣብ ኢዳ ዘሎ ናይ ሓይሊ ኢንፊጅን ምስቲ ናይ ሕክምና ጨና ኩሉ ሓዋዊሱ ምስ ቀረጻ፣ የዕንቱ ሰም ኣቢሉ ክርእያ ፈተነ። የእዳዉ ሰዲዱ ክድህስሳ ፈተነ። "ኮኪተይ፣ ኣነ እውን ከማኺ እየ።" ሓንቲ ቃል ብመንፈስ ዘመረ። ንሱ እውን ከምኣ ኣብ ሓደጋ ከም ዝቐነየ ክነግራ ስለ ዝደለየ እዩ። ንሄርሞን ዘጋጠማ ፈኲስ ሓደጋ እውን ፈሊጡ ስለ ዝነበረ፣ እቲ ናይ ህይወቱ ፈተናታት ፈጺሙ ከም ዘይተወደአን ካልእ ዝኸፍአ ሽግራት ይጽበዮ ከም ዘሎን ፈሊጡ ኣሎ። "ኣብዚኣ ተስፋ የብለይን፣ ክመጸኪ እየ።" ሕጂ እውን ደጊሙ ብድምጺ ንሳ ዘይትሰምዖ፣ ንሱ እውን ዘየድምጾ ንኮኾብ ቃል ኣተወላ። ሄርሞን ካብ ሕክምና ካብ ዝወጽእ ኣይመጸትን። ኣብ ሕክምና እንከሎ ግን ጽቡቕ ገይሩ ከይተበራበረ የእዳዉ ሒዛ ዝተፈላለየ ዘረባ ክትዛረብ ይዝክር እዩ። ገና ኣይተበራበረን ስለ ዝነበረ ግን ኩሉ ቃላታ ክዝክር ኣይከኣለን። "ማዕርገይ፣ ምሳኻ ኣለኹ" ትብል ድምጺ ግን ደጋጊማ ኣብ እዝኑ ኣድመጸት። ቅድሚ ሰለስተ መዓልቲ ካብ ሕክምና ወጺኡ። ሄርሞን ናብ ሕክምና ናብኡ ምስ በጽሐት፣ ማዕርግ ካብ ክፍሊ መጥባሕቲ ወጺኡ ናብ ክፍሉ ክኣትዉ ምስ ተፈቕደሎም፣ ርእይ ምስ ኣበለቶ፣ ነቲ ሕክምና ብኣውያት ኣናዊጻቶ። ዝመተ እምበር ብህይወት ዝተረፈ ኣይመሰላን። ፍናን ግን ኣባቢዱ ማዕርግ ብህይወት ከም ዘሎን ዶክተር እውን ተሓጒሱ ብስራት ኢሉ ነጊሩ ኣረጋግኣ። ተረጋጊኣ። ን24 ሰዓታት እውን ካብ ጎኒ ማዕርግ ከይተፈለየት ጸኒሓ። ብተደጋጋሚ ኣብ ጥቓ ማዕርግ ኮፍ ኢላ፣ ነቲ ከምዚ ዘሕለፍናዮ ትዝክሮ ዶ እንዳበለት ንሱ ከይሰምዐ ንሳ ተዕልሎ። ኣብቲ ፍጻሜታት ብተደጋጋሚ ንሶም ክድቅሱ ከለዉ፣ ንሳ ግን ድቃስ ኣይወስዳን። ናይቲ ሕክምና ጨና ድማ ምስ ዝነበራ ጥንሲ ብዙሕ ግዜ የሸግራ ነበረ። "ማዕርግ፣ ጽሟቕ በል ስተ።" ፍናን ኣበራበሮ። ማዕርግ ዓይኑ ቋሕ ኣበለ። ሓንሳብ ኣስመራ ምስ ኮኾብ፣ ሓንሳብ ድማ ኣብ ሕክምና ምስ ሄርሞን ክመላለስ ጸኒሑ። "ኣይሰትን እየ።" "እሞ ከይበላዕኻ ከይሰተኻ ዲኻ ክትውዕል ደሊኻ?" ኮፍ በለ ፍናን። ዓይኒ ዓይኒ ማዕርግ ጠመተ። ክሓቶ ከም ዝደለየ ተረዲእዎ ኣሎ። ግን ድማ እቲ ሕቶ እንታይ ከም ዝኸውን ካብ ምግማት ወጺኡ ፈጺሙ ኣይፈለጠን። "ኮኾብ እንታይ ኮይና ኢኻ ኢልካኒ? ሓቂ ዘረባ ዘሐጉስ እዩ። ሰብኣያ ሃሪምዋ ናብ እስሪ ቤት ኣትዩ ኣሎ። ንሳ ግን ዋላ ሓንቲ ኣይኮነትን፣ ኣምላኽ ኣቕሊልዎ ብሰላም ወጺኣ ኣላ።" ፍናን ገጹ ፍሽኽታ ምልእ ኢሉ ነይሩ። ማዕርግ ግን ተጸዊጉ ይጥምቶ። ፍናን ንኽልተ ዕድል እዩ ክፍትን። ነቲ ሓደ ንማዕርግ ብኮኾብ ከም ዝምሰጥ ገይሩ ናብ ኣስመራ መሊሱ ምስ ኮኾብ ዝበለጸ ህይወት ክፈጥረሉ። እዚ እንተዘይኮይኑ ድማ ምስ ሄርሞን ዓሪቑ ናብ ንቡር ህይወቱ ክመልሶ። እዚ ካብ ሕልንኡ ዝረሓቐ እኳ ይኹን እምበር ናይ ግድን ክገብሮ ከም ዘለዎ ግን ንበይኑ ወሲኑ እዩ። ሕልንኡ ብገለ ክፋል ክቐስነሉ፣ ትዕድልቲ ንኸይብደል ግን ከም ቀዳማይ ኣማራጺ ገይሩ ዘቐመጦ ማዕርግ ናብ ኣስመራ ከይዱ ምስ ኮኾብ ክነብር ጥራይ እዩ። ሰብኣያ ሃሪምዋ ተኣሲሩ ትብል ቃል ብስራት እያ ነይራ ንማዕርግ። ኣብ ምንታይ እያ ተሃስያ ትኸውን ዝብል ድማ እቲ ካልኣይ ሕቶ። "ቴሌፎን ኣምጺኻ ደውለላ እሞ ክረኽባ።" ፍናን ካብ ጅቡኡ ቴሌፎን ኣውጺኡ ናብ ኮኾብ ደጋጊሙ ደወለ። ኮኾብ ግን ክትቅበሎ ኣይከኣለትን። ቴሌፎን ክፍትን ጸኒሑ ማዕጾ ድምጺ ሰሚዑ ተሲኡ ክኸፍት ምስ ከደ ፍናን ትዕድልቲ ምስ ሄርሞን ከም ዝመጹ ረኣዮም። ሒዞሞ ዝመጹ ንፍናን ኣቐቢሎም ትኽ ኢሎም ናብ ማዕርግ መጹ። ቀዳማይ ትዕድልቲ መጺኡ የእዳው ናይ ማዕርግ ጨበጠ። ማዕርግ ብሓይሊ ፍሽኽ ክብል እንዳፈተነ ኢዱ ሰዲዱ ሰላም በሎ። ትዕድልቲ ንኻልኦት ሰባት ሰላም ክብል ከሎ ሄርሞን ደድሕሪ ትዕድልቲ መጺኣ ሰላም ከይበለቶ ኣብ ጎኒ ማዕርግ ኮፍ በለት። ርእሳ ኣድኒና ድማ ከይተዛረበት ኣስቀጠት። ኣብ መንጎ ክልቲኦም ዝኾነ ድምጺ ወጸን። ትዕድልቲ ንኹሎም ሰላም ኢሉ ምስ ወድአ ኣብቲ መቐረቢ መኣዲ ሴዳ ተሳሒቡሉ ኣብ ፊት ሄርሞን ኮፍ በለ። ደድሕሪኡ ሰላም ትብል ኣላ ኢሉ ዝሓሰባ ሄርሞን ኣብ ጎኒ ማዕርግ ኮፍ ኢላ ረኣያ። ደኒና ስለ ዝነበረት ግን ንሳ ኣይረኣየቶን። መግብን ብያትን ተቐሪብሉ ሓንሳብ ኮሊሱ ሓንሳብ ናብኣ እንዳጠመተ እንታይ ኮን ክትብሎ እያ ድማ ብትጽቢት ነብሱ ረበሸ። "ሕጂ ደኣ ሓዊኻ ኢኻ። ንገዛ ክመጸካ ክሓስብ ቀንየ ንባዕለይ ግን ኣይጠዓኹን ማዕርግ ሶሪ።" "ኖ ደሓን ጸገም የለን። ኣብ ሕክምና መጺኽኒ እንዲኺ።" ሄርሞን ነጸላ ገይራ እያ መጺኣ። ከብዳ ገና 2 ወርሒ ገበረን። 6 ወርሒ ዝገበረ ክሳብ ዝመስላ ግን በታ ነጸላ ደጋጊማ ስሒባ ንኸብዳ ክትሽፍን ተቓለሰት። "ቃንዛ ገለ ግን የብልካን ምሽ?" "ኖ ኖ፣ ቃንዛ የብለይን።" ድሕሪ ዘን ቃላት እንታይ ኢላ ከም ትቕጽል ጠፊእዋ ቀባሕባሕ በለት። ንሱ ገለ እንተዝዛረባ ምፈኾሳ። ምቐጸለት እውን። ማዕርግ ግን ዝመጾ ድምጺ ክምልስ እምበር ባዕሉ ድምጺ ፈጢሩ ክሓትት ኮነ ከዕልል ሓይሊ ነበሮን። ተቐምቂምካ ድማ ክትጽብቕ ኮንካ። ካብ ትመጽእ ንመጀመርታ ግዜ ክትጥምቶ ርእሳ ምስ ኣቕንዐት፣ ንሱ ናብኣ ስለ ዝጠመተ፣ ልባ ምሉቕ ኢላያ ብዛዕባ ናቱ ምቕምቃም ዝተዛረበት። ርእሱ ነቕነቕ ኣቢሉ ናብኣ ክጥምት ጸኒሑ ናብ ፊቱ ተመልሰ። መግቢ እባ ብልዒ፣ ኪዲ ኸኣ ምስኦም ኮፍ በሊ፣ ኣብኡ ኾንኪ ምብላዕ ሕሸኪ። እዋእ፣ ጸሊእካኒ ዲኻ? ሕራይ ከይደ ኣለኹ በል። ሄርሞን ክትከይድ ተበገሰት። ፍሒትሒት ድማ በለት። ዕድል ሂባቶ። ኣይጸላእኩኽን እኮ ኮፍ በሊ ዝብላ ቃላት እውን ካብኡ ክወጻ ተጸበየት። ግን ድማ ኣይሰምዐትን። ክትከይድ ከም ዘይፈተነት ባዕላ ደጊማ ኮፍ ኢላ፣ ተኸይደ በል ክትርእየኒ ኢኻ ዝስምዓ ኣጣምታ ጠመተቶ። ኮኾብ ካብ ሕክምና ምስ ወጸት ብዙሕ ሰብ ኣይመጻን እዩ ነይሩ። ናይ መንፈስ ኣዲኣ ግን ምስኣ ኣብ ጎና እያ ቀንያ። በዓል ቤታ ምእሳሩ ብዙሓት ካብ ኣዕሩኽቱ ኣሰንቢዱ እዩ። ክመላለስዋ እውን ጀሚሮም ነበሩ። ዝበዝሑ ኣዕሩኽቱ መጺኦም ሕጉሳት ከም ዘይኮኑ ነጊሮማ እዮም ዝኸዱ ዝነበሩ። ኣብዛ መዓልቲ እዚኣ ግን እቲ ሓደ ዝጠዓየ ዓርኩ ኢላ እትሓስቦ ዝነበረት ክመጽእ ምዃኑ ብቴሌፎን ደዊሉ እዩ ነጊርዋ። ናብ ገዛኣ ምስ መጸ ድማ ጽቡቕ ገይሮም ሰላም ተባሂሎም ኮፍ ምስ በለ እዮም ዕላል ጀሚሮም። ኣንቲ ኮኮ ሓፍተይ፣ እንታይ ጸገም ደኣ ረኺብኩም ጓለይ? ሰንቢደ እንደ። በቲ ፍጻመ ከም ዝተጎድአ ኣይሓብኣላን። እንታይ እሞ ክብል ኢልካኒ ኢኻ ሜሮን ሓወይ፣ ሽግር ረኺበ። ክሳብ ክንድዚ ከመይ ገይሩ ከምኡ ኩነታት ትበጽሕ? ዝፈለጥክዎ የብለይን፣ ሃንደበት መጺኡ ሃሪምኒ። ኮኾብ ነቲ ፍጻመ ኩሉ ክትነግሮ ብዘይምኽኣላ ትሕሱ ከም ዘላ እውን ስለ ዝፈለጠት ሕማቕ ተሰምዓ። ውዒሉ ሓዲሩ ከም ዝፈልጥ ትፈልጥ እያ። ባዕላ ክትነግሮ ግን ምርጫ ኣይነበረን። ዘሕዝን ፍጻመ እዩ። እንታይ ደኣሉ ደኣ እሞ ዝግበሮ? ከይደ ሓቲተሎም ናቱን ናይ ኣቦኡን ጉዳይ ብፍሉይ ተታሒዙ ዘሎ። ብጣዕሚ ዘሕዝን እዩ በቃ። ንዶክተር ክብረኣብ ክሳብ ክንድዚ ኣይተጸበኽዎን። ዝበላዓሉ ጻሕሊ እዩ ሰይሩ። ንዶክተር ክብረኣብ ዝምልከት ዘረባ ክትምልሰሉ ኣይደለየትን። ስቕ ኢላ ደኣ ሓለፈት። ዶክተር ዝገበረላ ጽቡቕ ገይራ ፈሊጣ። ንሱ እንተዘየድሕና ነይሩ ብኡ ገይሩ ህይወታ ምሓለፈ። ኣብታ ሰዓት እቲኣ ድማ ከምዚ እንዲ ገይሩ ከምዚ እባ ኮይኑ ዝብል መልሲ ናታ ክትነግርን ክተስምዕን ኣይደለየትን። ኣንታ ኮፍ ጥራይ ከኣ ገይረካ፣ ጽናሕ በል ገለ ከምጽእ እየ። ናብ ክሽነ ክትከይድ ምስ በለት ብኢዳ ከረው ኣቢሉ ሓዛ ሜሮን። ደሃይ ክገብረልኪ ኢለ እምበር ንብረተይ እውን ፋሕ ኣቢለ እየ መጺአ ዘለኹ ኮኾብ ሓፍተይ። ብዝኾነ ደሓን ክመላለሰኪ እየ። ሕጂ ክኸዶም እሞ እቲ ኩነታት ከመይ ከም ዘሎ ክፈልጥ እየ። ኣጆኺ፣ ዝኾነ ዘድልየኪ ተሎ ኸኣ ደውልለይ። ተላቢዋ ካብቲ ገዛ ወጺኡ መኪና ኣልዒሉ ተመርቀፈ። ኮኾብ ርጉእ መንፈሱ ጽቡቕ ገይሩ ሰላም ሃባ። ብቐጻሊ ንሱ መጺኡ ዘረጋግኣን ዘህድኣን ነይሩ። ናብ ቴሌፎና ተመሊሳ ኣብ ኢዳ ሒዛ ምስ ረኣየታ፣ ካብ ፍናን ዝመጽእ ብዙሕ ሚስኮል ከም ዝነበረ ረኣየት። ክትቅበሎ ኮነ ደጊማ ሚስኮል ክትገብረሉ ስለ ዘይደለየት ግን ቴሌፎና ኣብ ዓራት ደርብያታ፣ ወላዲታ ክሳብ ትትስእ ኣቑሑት ቡን ቀራሪባ ተጸበየት። ክልተ ሰሙን ሓሊፉ ማዕርግ መሊኡ ሓውዩ ካብ ገዛ ወጺኡ ኣብ ከተማ እውን ኮለል ክብል ጀሚሩ ነይሩ። ሕውስውስ ኮይኑ ዝቐነየ ስምዒታት ኩሎም እውን ክስበር ጀመረ። እንደገና ናብ ባራት ምምላስ ናይ ማዕርግ ዘየቕሰኖም ቢቢ ኣድሓኖም ፍናን ብተደጋጋሚ ተራኺቦም ይላዘቡን ይማኸሩን ነበሩ። እታ ናይ መወዳእታ ኣማራጺ ኢሎም ዝሓሰብዋ ድማ ንሱ እንተ ደኣ ናብ ኤርትራ ክኸይድ ኮይኑ ኩላቶም ኮይኖም ገንዘብ ኣዋጺኦም ንኤርትራ ክሰድዎ ናይ መወዳእታ ወሰኑ። ማዕርግ ምስ ቢቢ ኣብ ጽቡቕ ኩነታት ስለ ዝቐነየ ብዛዕባ ኮኾብ ተዛሪቦም እዮም። ቢቢ ኮኾብ ዘጋጠማ ሓደጋ ስለ ዝፈለጠ ማዕርግ ቀልጢፉ ክኸዳ እሞ ካልእ ህይወት ክትጅምር ሓድሽ ሓሳብ ኣምጺኡ ባዕሉ ተሰማሚዑ እዩ። ኣብ ጎኒ ማዕርግ ክኸውን ከም ዝኾነ እውን ብተደጋጋሚ ተዛሪቡ እዩ። እቲ ናብ ኮኾብ ደዊሉ ማዕርግ ተስፋ ከም ዘይብሉ ዝነገራ እውን ኣጣዒስዎ እዩ። ፍናን ማዕርግን ሄርሞንን ክራኸብሉ ዝኽእሉ ቦታን ግዜን ክፈሊ ብዙሕ ክቃለስ ቀንዩ። ድሕሪ ክንደይ ጻዕሪ ግን ንሄርሞንን ንማዕርግን የእሚኑ ብሓንሳብ ኮፍ ከብሎም ዝኽእለሉ ግዜን ቦታን ወሰነሎም። ንሱ እውን ኩሉ ዝብልዎ ክፈልጥን ክሰምዕን ኣብ ጥቕኦም ክኸውን ደለየ። ቀዳመይቲ ሄርሞን እያ ንክራኸቡ ፍቓደኛ ኮይና። ድሒሩ ድማ ማዕርግ ነቲ ሓሳብ ተቐበለ። እታ ርክብ እቲኣ ንኽልቲኦም ህይወቶም ክትቅይር ክትከውን እያ። ወይ ክልቲኦም ዝቀባበጹላ መዓልቲ እያ፣ ወይ ድማ ክልቲኦም ሓድሽ ህይወት ዝጅምሩላ መዓልቲ እያ። ትዕድልቲ ከይፈለጠ እዩ ድማ ንማዕርግ ክዳውንቲ ገዚኡ ኣቀማቒሙ ሒዝዎ ናብ ሄርሞን ከይዱ። ንሄርሞን ኣብ ታሕቲ ኣለና ኢሎም ጸዊዖም ድማ ተተሓሒዞም ናብ ሓደ ቦታ ተበገሱ። ሄርሞን መጺኣ መኪና ምስ ተሰቕለት ፍናን ይዝውር ነይሩ። ማዕርግ እውን ብድሕሪት ኮፍ ኢሉ። ሄርሞን ኣብ ጎኒ ማዕርግ ኮፍ ኢላ። ዘረባ የለን። ሙዚቃ ተወሊዑ። ኩላቶም ነታ ሙዚቃ ክሰምዑ እንተዘይኮይኖም ባዕላቶም ዘረባ ጀሚሮም ኣይቀጸሉን። ማዕርግ ድሕሪ ካብ ሕክምና ምውጽኡ ኣዝዩ ዝንተኛ ሰብ ኮይኑ ነይሩ እዩ። ክዛረብ ኮነ ብዛዕባ ዝኾነ ይኹን ሓሳብ ክህብ ኣይደልን። ውፍ ጥራይ እዩ ዝደጋግም። መስተ ዕርፍቲ የብሉን። ኣብ ገዛ ኣሎ እንዳበልዎ እውን ካብ ሱፐርማርኬት ኣምጺኡ ብመስተ ደንዚዙ እዩ ዝድቅስ። ንኹሉ ነገር ተስፋ ዝቖረጸ ማዕርግ ናይ መወዳእታ ዝተረድኦ ዕድላቱ ክፍትሽ እውን ኣይደለየን። መዓስ ኮን ይመውት ዝብል ሓሳብ ጥራዩ ኣብ ርእሱ ዝመላለሶ ነይሩ። ነታ ሓንሳብ ዝደፈራ ነብሱ ካልእ መጥፍኢ ኩነታት ክሓስበላ እንተዘይኮይኑ ብተስፋ ክጓዓዝ ኮነ ናብ ርሑቕ ክጥምት እውን ፈጺሙ ኣይከኣለን። መወዳእታይ ሞት እዩ ግዲ ኢሉ ሓሲቡ ድማ ንዝኾነ ይኹን ሰብ ቀሪቡ ናይ ውሽጡ ኣይዕልልን። ካብ ሓሳቡ ከይተበራበረ ፍናን ኣብቲ ዝሓሰቦ ቦታ ስለ ዝበጽሐ ክወርዱ ኣዘዞም። ቀዳማይ ማዕርግ ወረደ። ድሕሪኡ ድማ ሄርሞን ሰዓበት። ተመራሪሖም ናብ ውሽጢ እቲ ሬስቶራንት ኣተዉ። ፍናን መኪና ፓርክ ገይሩ ክምለሶም ከም ዝኾነ ነጊሩ ካብኣቶም ከደ። ማዕርግ መሪሕዋ ናብቲ ገዛ ኣትዩ ብሓደ ጸግዒ ኮፍ በለ። ሄርሞን ድማ ኣብ ፊቱ ኮፍ ኢላ ክዛረብ ተጸበየቶ። ንሱ ይጽበያ፣ ንሳ ትጽበዮ፣ ዘረባ የለን። ጸጸኒሖም ግን ዝለበስዎ ክዳውንቲ ይርእዩ። ሄርሞን ሓውሲ ሰማያዊ ሕብሪ ዘለዎ ናይ ላዕልን ናይ ታሕትን ምሉእ ቱታ እያ ገይራ። ማዕርግ ድማ ሕውስውስ ዝበለ ክዳውንቲ። ርእሱ ሓድሽ ቅምቃም እዩ። ምስተን ጠፊአን ዝነበራ ምዕጉርቱ ደሚርካ ካብ ገለ እስር ቤት ዝወጸ እዩ ዝመስል ነይሩ። እንታይ ዳይ ትዛረብ እንዲኻ? ካብ ዝራኸቡ ንመጀመርታ ግዜ ሓንቲ ቃል ካብ ሄርሞን ወጸት። ሄርሞን ነቲ ኩነታት ኣንቢባቶ እያ። ስቕስቕ እንተ ደኣ ኢሎም ብስቕ ክትውዳእ ከም ዝኾነ ገሚታ እያ። ነዚ ተረዲኣ ድማ ገለስ ክብል ኣለኒ ኢላ ፍሽኽታ ሰንያ ዝጠመተቶ። ኣነ ድማ ክዛረብ? እሺ፣ ተዛረብ። ልክዕ እዩ፣ ሕማቕ ኣለና። ሕጂ ዝቕጽል ህይወትና ከመይ ክኸውን ከም ዝኾነ ግን ክፈልጥ ምደለኹ። ትዕቢት ዘለዎ ፈላሚ ሕቶ ናይ ማዕርግ ሰዓበ። እንድዒ፣ ንስኻ እምበር እንታይ ትብል? ኣነ ደኣ እንታይ ክብል ትጽበየኒ? ንዓኺ እንድየ ዝሓተኪ ዘለኹ። ኦኬ፣ ኣነ ዝኾነ ይኹን ሓሳብ የብለይን። ብዛዕባኻ ማለት እየ። ብዛዕባይ እንተ ሓቲትካኒ ግን ክምልሰልካ ክእል እየ። ሓራይ ብዛዕባኺ ንገርኒ። ዝቕጽል ህይወትኪ ከመይ ክኸውን? ማዕርግ፣ ንስኻ እቲ ኣብ ህይወተይ ዘይርስዖን ዘኽብሮን ዘፍቅሮን ፈጺመ እውን ክኸስሮ ዘይደሊ ብሉጽ ሰብ ኢኻ። ዝሓየልካን ዝበርታዕኻን ሰብ ክትከውን ድማ ድሌተይ እዩ። ናይ ምንታይ ድሌትኪ? ስለምንታይ ከምኡ ትደሊ? ስለምንታይ ከምኡ ይደልየካ መስለካ? ኣብ ህይወትካ ተዓዊትካ ክርእየካ ስለ ዝደሊ። ብዓቢኡ እውን ንዓኻ ክሕሸካ። ኣብ ውሽጡ ቢንጎ በለ። በቲ ሓደ እውን ንዓኣ ክሕሸያ ከምኡ ትብል ነይራ። ድሕሪ ውድቀቱ ማዕርግ መስሓቕ ሰብ ኮይነ እየ። ፍጹም ድሕሪ ሕጂ ዘኽብረኒ ሰብ የለን። መጻወቲኦም ኮይነ ዝብል ስምዒት ስለ ዝነበሮ ብነብሰ ምትሓት ኣነ ኣነ የብዝሕ። ቃል ይደጋግም፣ ንዝኾነ ሰብ ድማ የነኣእስ። ሓሳብ ሰብ ኣይሰምዕን፣ ንሓሳብ ሰብ ድማ ከዳኽም ጀሚሩ እዩ። ይትረፍ እሞ ምስኡ ክትከውን ትደልን ንመጻኢ ትደልዮ ጓልን ነቲ ኖርማል ክሕግዞ ዝቐርብ ሰብ እውን ኣዝዩ ኣጨናቒ ሰብ ኮይኑ እዩ። ድሮ ቃላት እውን ንሄርሞን ወዲ ድሙ ከም ቀደሙ የብልዋ ነበሩ። ምስቲ ኣዝዩ ርጉእን ፈቃርን ትዕድልቲ ምንባር ካብ ትጅምር ከም ዝተሳዕረት፣ እቲ ልክዕ ኣነባብራ ወዲ ሰብ እውን ንሱ ከም ዝኾነ ፈሊጣ ነይራ እያ። ሓቀኛ ስምዒት ውሕስነት እውን ክስምዓ ጀሚሩ እዩ። ማዕርግ፣ ጓል ካብ ሓደ ወዲ እንታይ ትደሊ ኢልካ ትግምት? ቀጥታ ናብ ዝደለየቶ ሓሳብ ክትሸሞ ደልያ። እዛ ሕቶ እዚኣ መልሲ ብዙሕ ሕቶታት ሒዛ ክትመጻ ከም ዝኾነት ርግጸኛ ኮይና ሓቲታቶ። ኣነ ብዛዕባ እዚ ዘረብረበኒ ሕቶን መልስን ክዛረብ ሕጂ ፍቓደኛ ኣይኮንኩን። ደሓን፣ ኣነ እሞ ዘይነግረካ። ኣነ ሕጂ በሲለ እየ። ፍቕሪ ጥራይ ከናብር ዝኽእል ሓይሊ ከም ዘይብሉ እውን ተረዲኤ። ንሕና ኣዋልድ ብሓፈሻ፣ ኣነ ድማ ብፍላይ እንታይ ንደሊ መስለካ? ውሕስነት ኢና ንደሊ። ትሰምዓኒ ኣለኻ? ካብ ሓደ ወዲሲ ውሕስነት ኢና ንደሊ። ውሕስነት ሓቀኛ ትርጉሙ ሎሚ ፈሊጠ እየ። ኣነ ኸኣ ልዕሊ ተፈቒረ ውሕስቲ ኮይነ ክነብር ዝወሰንኩ ሰብ እየ። ኣንዊሓ ክተረድኦ ትፍትን ዝነበረት ሄርሞን ንማዕረግ ግና ኣሕጽር ኣቢሉ እዩ ተረዲእዎ። ንስኻ ንዓይ ውሕስነት ኣይትህበንን ኢኻ። በቃ ከምዚኣ ደምዲሙ እዩ ኣብ ኣእምሮኡ ኣስፊርዋ። ጽቡቕ፣ ጽቡቕ ኣለኺ። ኣነ ይትረፍ ዶ ንዓኺ ንነብሰይ እውን ውሕስነት ክህብ ዘይክእል ሰብ እየ። እዚ ትርእይዮ ዘለኺ ባዕለይ ዝሓረድክዎ ክፍሊ ኣካለይ ድማ ናይ ቀረባ ምስክረይ እዩ። ንነብሰይ ውሕስነት ዘይሃብኩ ከመይ ገይረ እሞ ንዓኺ ውሕስነት ክህበኪ? ትኽክል ኢኺ ዘለኺ፣ ቀጽሊ። ኣብ ክሳዱ ዝነበረ ቁስሊ ናብኣ ጠውዩ ከሪኣ ተቓለሰ። ከምኡ ማለተይ ኣይኮንኩን ማዕረገይ። ጽን ኢልካ ስምዓኒ። ኣነ ተረዲእኒ ኣሎ እኮ። ኣነ ድማ ኣብ ዝጀመርክዮ ህይወት እኮ ሰላም እየ ዝምነየልኪ። ኖ፣ ናይ ልብኻ ትዛረብ ኣለኻ ማዕረግ። ሓንሳብ ባ ስምዓኒ። ልቢ? እንታይ እዩ ልቢ? ልቢ እኮ ደም እዩ ዝጭንጉዕ። ልቢ ኣይሓስብን እዩ ሄርሞን። ቅጭ ዘምጽእ ዘረባ ክዛረብ ጀመረ። ብመደብ እዩ ከምኡ ክዛረብ ደልዩ። የብለይን ከም ዝበሃል ነብሰ ምትሓት ዘምጽኦ እዩ ንሰብ ከሕርቕ ናብ ሓንቲ ርእስቲ ደጋጊሙ ክመላለስ ጀሚሩ ዝነበረ ማዕረግ። ኩሉ ዘረባኻ ኔጋቲቭ እዩ ዘሎ። ንዓይ ደሓን ጸገም ኣይኮነን። ንመጻኢ ህይወትካ ግን ክትሓስብ ኣለካ። ብዛዕባ መጻኢ ህይወተይ ኣይግድሰክን እዩ። ብዛዕባ መጻኢ ህይወተይ ባዕለይ ኣለኽዎ። ማንም ሰብ ክሓስበለይ ኣይደልን እየ። ኣይደልን እየ። ኣነ ንነብሱ ዝጨከነ ሰብ እየ። ንማንም ሰብ ክሓሚ ክወቅስ ድልየት ኣይኮነን። ኣነ ባዕለይ ንባዕለይ እየ ዝሓተላ። ናይ ኩሉ ግዜ ጸገማተይ ተሰካሚኡን ተሓታቲኡን ኣነ ባዕለይ እየ። ሄርሞን፣ ክትሓስብለይ ኣይደልን እየ። ንነብሰይ ባዕለይ ክሓስበላ እየ። ቃላቱ ብሓይሊ ይወጹ ስለ ዝነበሩ ንሄርሞን ልባ ኣምለቑዋ። ክተህድኦ ፈተነት። ድምጹ ብርቱዕ ወጽእ፣ ኣካላቱ ድማ ፈጥፈጥ ይብል። ማዕረገይ፣ ሓንሳብ እሞ ህድእ ኢልካ ስምዓኒ፣ ሓንሳብ ጽናሕ። ሓራይ ይሰምዓኪ ኣለኹ፣ ተዛረቢ። ደጊመ ናትካ ኣይኮንኩን ማዕረግ። የፍቅረካ እየ። ከፍቅረካ እውን ክነብር እየ። ኣነ ግን ልዕሊ ፍቕሪ ውሕስነት መሪጸ እየ። ውሕስቲ ኮይነ ክነብር እየ ዝደሊ። ምሳኻ ክነብር ፈጺሙ ውሕስነት ኣይስምዓንን እዩ። እዚ እቲ ናተይ ሓቂ። ውሕስነት? ደጋገማ ነዛ ቃል። ዘረባ ግን ክቕጽል ኣይደለየን። ደኒኑ ደኣ ስቕ በለ። ሄርሞን ድማ በቃ ሓቁ ክፈልጦ ኣለዎ ኢላ እቲ ካልእ ፍጻመ እውን ክትነግሮ ወሰነት። ካልእ ሓቂ እውን ኣለኒ ማዕረግ። ንዓይ ቅበጸኒ። ደጊም ኣነን ንስኻን ብሓንሳብ ክንነብረሉ ንኽእል ምኽንያት ዋላ ሓንቲ ይረኣየኒ የለን። ማዕረገይ፣ ጠምተኒ እሞ። ይጥምተኪ እንድየ ዘለኹ ክትነግርኒ ትኽእሊ ኢኺ። ኣብ ውሽጢ ከብደይ። ሄርሞን ነቲ ኣብ ውሽጢ ከብዳ ዝነበረ ጥንሲ መታን ክተፍልጦ ኣእዳዋ ኣብ ከብዳ ሒዛ ካብ ኣዒንታ ንብዓት ኮረር እንዳበለት ሓቂ ክትትኩሰሉ ተዳለወት። ክቡራት ሰማዕቲ፣ መበል ሻውዓይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ ድማ መበል ሻሙናይ ክፋል ሒዘልኩም ክመጽእ እየ። ክሳብ ሽዑ ኣብ ዘለናዮ ሰላምን ጥዕናን።